ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ምብጻሕ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ጅቡቲ፣ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብዛዕባ ዕጽዋ ትግራይ ዝሃቦ መደረ፣ ትግራይ ኣትዩ ዘሎ ቃፍላይ መካይን ሰብኣዊ ረድኤትን፣ ቻይና ብዛዕባ ታይዋን ኣመልኪታ ብዛዕባ ኲናት ዘመሓላለፈቶ መጠንቀቕታን፣ ኣብ ኣሜሪካ ንኤፍቢኣይ ክቐርብ ዝሕሰብ ዘሎ ክስን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብታ ሃገር ወግዓዊ ዑደት ንምክያድ ናብ ጅቡቲ ኣትዩ። ቀዳማይ ሚኒስትር ኣብይ ኣሕመድ ናብ ጅቡቲ ኣብ ዝበጽሓሉ እዋን ብፕሬዚደንት እታ ሃገር እስማዒል ዑመር ገለ ኣብ መዕርፎ ነፈርቲ ኣቀባብላ ከም ዝተገበረሉ ማዕከናት ዜና ኢትዮጵያ ገሊጸን ኣለዋ። ቀዳማይ ሚኒስትር ኣብይ ኣሕመድን ፕሬዚደንት ዑመር ገለን ኣብ ክልተኣውን ዞባውን ጉዳያት ክዘራረቡ ምዃኖም ተገሊጹ እዩ ዝርከብ። ኣብይ ኣሕመድ ኣብ ሶማል ድሕሪ ዘካየዶ ወግዓዊ ዑደቱ ዛዚሙ እዩ ናብ ጅቡቲ ተጓዒዙ ዘሎ። እቲ ቀዳማይ ሚኒስትር ኣብቲ ኣብ ሶማል ዝጸንሓሉ ግዜ ኣብ ስነ ስርዓት ቃለ ማሕላ ሓድሽ ፕሬዚደንት ሶማል ክሳተፍ እንከሎ፣ መንግስቱ ከኣ ነቲ ሓድሽ ፕሬዚደንት ዘለዎ ደገፍ፣ ከምኡ ድማ ሃገሩ ምስ ሶማል ዘለዋ ዝምድና ከተሐይልን ዝጸንሐ ርክባት ከተደንፍዕን ከም እትደሊ እዩ ሓቢሩ ዝነበረ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብቲ ጥዕናን ሰብኣዊ ሓገዝን ኣብ ግጭትን ቅልውላውን ብዝብል ቴማ ዝተዳለወ ኣብ ሰብኣዊ ሓገዝ ዘተኮረ ዋዕላ ብዛዕባ ምዕጻው ትግራይ ኣመልኪቱ ክዛረብ እንከሎ፣ ነቲ ዕጽዋ ከኣ ሰራዊት ኢትዮጵያን ኤርትራን እዮም ገይሮሞ ዘለዉ ክብል ተዛሪቡ። ዶክተር ቴድሮስ ኣድሓኖም ኣብ ዘረብኡ፣ ቅድሚ ሓደ ወርሒ ናብ ዩክሬንን ፖላንድን ክገይሽ ዕድል ረኺበ ነይረ። ናብተን ብቦምባታት ዝዓነዋ ሆስፒታላት በጺሐ፣ ምስ ኣብ ትሕቲ ዘይተለምደ ኩነታት ዝሰርሑ ሰራሕተኛታት ጥዕና ድማ ተራኺበ እየ። ምስቶም ህይወቶም ተገምጢሉ ዘሎ ስደተኛታት እውን ተዘራሪበ እየ። ኣብቲ ኣብ ምብራቓዊ ፖላንድ ዝርከብ መኻዚኖ ውድብ ጥዕና ዓለም ንቖልዑ ዝኸውን ምርኩስ ሒዘ ነይረ። እዚ ኸኣ ሓደ ካብቲ ናብ ዩክሬን ክንሰዶ እንዳሎ ዝነበርና ቀረብ እዩ ነይሩ። እዚ ምርኣይ ዘሕምም ነገር እዩ። ናይ ህጻናት ምርኩስ ከድሊ ዝግብኦ ህጻናት ከም ህጻናት ኮይኖም ክጉድኡ ከለዉ ጥራይ እዩ። ማለት ስፖርት ክጻወቱ ወይ ካብ ብሽክለታ ክወድቁ ከለዉ ጥራይ እዩ እምበር፣ ብኲናት ስለ ዝተኸቡ ክኸውን ኣይነበሮን። ኣብ ዩክሬን ዝነበረኒ ግዜ ብሞያ ይኹን ብውልቂ ኣዝዩ ዘጨንቕ እዩ ነይሩ። ንዓይ ካብ ቁልዕነተይ ኣብ ማእከል ዞባ ውግእ ዝዓበኹሉ ዘሕምም ተዘክሮታት ኣምጺለይ። ድምጺ ኲናት፣ ጨና ኲናትን ትርኢት ኲናትን ኣብ ሓሳበይ መጺኒ። ደጊመ ድማ ናብ ዩክሬን ናብ ኪየቭ ኣብ ዝገበርክዎ ምብጻሕ፣ መመሊሱ ናይ ቁልዕነተይ ተዘክሮታት ጥራይ ዘይኮነ፣ ኣብታ ኣነ ዝመጻእኩላ ትግራይ፣ ኢትዮጵያ ዝፍጸም ዘሎ ልዕሊ 6 ሚልዮን ህዝቢ ን18 ኣዋርሕ ኣብ ከበባ ኣትዩ፣ ብሰራዊት ኤርትራን ኢትዮጵያን ካብ ካልእ ዓለም ተዓጽዩ እዩ ዘሎ። ሰባት ብሰንኪ ጥሜትን ብዝፍወሱ ሕማማትን ይሞቱ ኣለዉ። ስለዚ ድማ'ዩ ናብ ኪየቭ ዩክሬን ዝገበርክዎ ጉዕዞ ኣዝዩ ዘሕምም ዝነበረ። ምኽንያቱ ዝሓለፈ ከምኡ ድማ ሕጂ ዘጋጥም ዘሎ ስለ ዘዘኻኸረኒ። ኲናት ክሳብ ዝኣኽሎ ሕማቕ እዩ። ሕማም ንኽላባዕ ከኣ ኩነታት ስለ ዝፈጥር ድማ ዝገደደ እዩ ብምባል ዶክተር ቴድሮስ ኣድሓኖም ክዛረብ እንከሎ፣ ኣብቲ ዘረብኡ ከኣ ብተወሳኺ ብዛዕባ ኣብ የመን፣ ኣፍጋኒስታንን ሶርያን ዴሞክራሲያዊት ሪፓብሊክ ኮንጎን ዘሎ ሕማቕ ሰብኣዊ ኩነታት እዩ ተዛሪቡ። ካልእ ምስ ናይ ትግራይ ኩነታት ብዝተሓሓዝ ድማ ፕሮግራም መግቢ ዓለም ኣውጺኡ ኣብ ዘሎ መግለጺ፣ ክሳብ ሕጂ እቲ ዝዓበየ ናይ ሰብኣዊ ሓገዝ መካይን ቃፍላይ እዩ ዝበሎ ሓገዝ ናብ ትግራይ ኣትዩ ምህላዉ ገሊጹ። ብመሰረት እቲ ትካል ዘርጊሕዎ ዘሎ ሓበሬታ ከኣ ንኣስታት 800,000 ህዝቢ ክኣክል ዝኽእል ሓገዝ ዝጸዓና 308 መካይን ኣብ ሰሙን ናብቲ ክልል ከም ዝኣተዋ ክገልጽ እንከሎ፣ ነቲ ተጀሚሩ ዘሎ ምብጻሕ ሰብኣዊ ረድኤት ምስ ወደአ ከኣ ኣብ ክልላት ዓፋርን ኣምሓራን ሓድሽ ናይ ሽዱሽተ ሰሙን ምብጻሕ ሰብኣዊ ረድኤት ዙርያ ክጅምር ምዃኑ ገሊጹ ኣሎ። ቻይና ንታይዋን ናጻ ሃገር ንምግባር ዝካየድ ዝኾነ ይኹን ዓይነት ፈተነ ወተሃደራዊ ስጉምቲ ክትወስደሉ ከም እትግደድ ንኣሜሪካ ኣጠንቂቓ። ሚኒስተር ምክልኻል ቻይና ወይ ፌንግሂ ኣብቲ ኣብ ሲንጋፖር ዝካየድ ዘሎ ዋዕላ ጸጥታ ኤስያ ምስ ኣሜሪካዊ መዘንኡ ሎይድ ኦስቲን ተዘራሪቡ ኣሎ። እቲ ሚኒስተር ምክልኻል ናይ ቻይና ከኣ ንታይዋን ካብ ቻይና ምንጻል ሰራዊት ቻይና ክንዲ ድላዩ ዋጋ ይሕተት ክዋጋእ ከገድዶ እዩ ክብል ተዛሪቡ። ሚኒስተር ምክልኻል ኣሜሪካ ግና ንወተሃደራዊ ንጥፈት ቻይና ተንኳይን ዘራግን ክብል እዩ መሊስሉ። ሎይድ ኦስቲን ብዛዕባ ነፈርቲ ውግእ ቻይና ዳርጋ መዓልታዊ ኣብታ ብማያት ዝተኸበበት ታይዋን ይዝንብያ ከም ዘለዋ ብምሕባር፣ ሰላምን ድሕነትን እቲ ዞባ ዝዘርግ እዩ ክብል ወቒሱ። ቻይና ነታ ርእሰ ምምሕዳር ዘለዋ ታይዋን ከም ሓንቲ ግዝኣታ እትቖጽራ ኮይና፣ ኣሜሪካ ንእትፍጽመላ መሸጣ ኣጽዋር ድማ ትኹንኖ እያ። እቲ ሚኒስተር፣ ዝኾነ ኣካል ንታይዋን ካብ ቻይና ንምንጻል እንተፈቲኑ፣ ክንዲ ድላዩ ዋጋ ይሕተት ሰራዊት ቻይና ተዋጊኡ ናጽነት ታይዋን ብምድምሳስ፣ ልኡላውነትን ግዝኣታዊ ሓድነትን ቻይና ካብ ምርግጋጽ ካልእ ኣማራጺ የብሉን ምባሉ እውን ወሃቢ ቃሉ ሓቢሩ ኣሎ። ኣሜሪካ ኩነታት ብዘለዎ ክቕጽሉ ከም እትድግፍ ዝገለጸ ሚኒስተር ኦስቲን፣ ወጥሪ ብሓይሊ ንምፍታሕ ዝውሰድ ስጉምቲ ግን ክህሉ የብሉን ኢሉ። እቶም መዛኑ ንፈለማ እዋን ዝተራኸቡ ኮይኖም፣ ኣስታት 1 ሰዓት ዝወሰደ ዝርርብ ከም ዘካየዱ እውን ተገሊጹ። ክልቲኦም ወገናት እቲ ልዝብ ልባዊ ምንባሩ ሓቢሮም እዮም። ኣብ መወዳእታ ወርሒ ግንቦት ታይዋን ናብ ምክልኻል ኣየራ ዝኣተዋ 30 ነፈርቲ ውግእ ቻይና ንምጥንቃቕ ነፈርቲ ውግእ ከም ዘዋፈረት ምግላጻ ዝዝከር እዩ። ጾታዊ ዓመጽ ኣጋጢመና ዝበላ ጉጅለ ሃገራዊ ጂምናስቲክ ኣሜሪካ፣ FBI 1 ቢልዮን ካሕሳ ክኸፍለን ክኸስኦ ምዃነን ተገሊጹ። እተን ቅሬታ ዘቕረባ ኣትሌታት፣ ቤት ጽሕፈት ፈደራል መርመራ ኣሜሪካ ወይ FBI ኣብ ልዕሊ በዓል ሞያ ሕክምና ዶክተር ላሪ ናስር ዝቐረበ ክሲ ተኣማንነት ዘለዎ መረዳእታ ቀሪቡ ከብቅዕ ብዝግባእ ኣይተራእየን ክብላ እየን ቅሬታአን ገሊጸን ዘለዋ። ካብተን ከሰስቲ ተሸለምቲ ወርቂ መዳልያ ሲሞን ባይልስ፣ ኤሊ ሬይስማንን ሚካኤላ ማሮኒን ይርከበአን። ዶክተር ላሪ ናስር ኣብ ልዕሊ ኣትሌታት ጾታዊ ምትንኻፍን መጥቃዕትን ብምፍጻሙ ናይ 175 ዓመታት ማእሰርቲ ተበይንዎ ኣብ ቤት ማእሰርቲ እዩ ዝርከብ። እቲ ትካል ነቲ ብዛዕባ ዶክተር ናስር ዝምልከት ክሲ ዕሽሽ ብምባሉ ኣብ መርመርኡ ጌጋታት ምግባሩ እዩ ኣቃሊዑ። ኣብ ዝሓለፈ ዓመት ካብ ቤት ጽሕፈት ፍትሒ ኣሜሪካ ክፍሊ መርመራ ነዊሕ ትጽቢት ዝተገብረሉ ጸብጻብ፣ እቲ ፈደራላዊ ትካል ብዛዕባ ዶክተር ናስር ዝገበሮ መርመራ ገምጋም ሂብሉ ነይሩ። እቲ ጉዳይ ኣብ 2015 ተኸፊቱ ከብቅዕ፣ ብሰንኪ ሸለልትነት ናስር ተወሳኺ ግጉይ ተግባራት ክገብር ጌጋታቱ ንልዕሊ 1 ዓመት ክቕጽሎን ዕድል ከም ዝረኸበን እቲ ጸብጻብ ይሕብር። ኣብቲ ጸብጻብ ዶክተር ናስር ብ2015 ፈጺሞ ብዝተባህለ ጾታዊ መጥቃዕቲ መርመራ እኳ እንተተጀመረ፣ ዝኾነ ከይተገብረ ልዕሊ 1 ዓመት ብምሕላፉ ናይ FBI ወኪላት ጌጋታት ብምፍጻሞም ነቲ ጉዳይ ብፍላጥ ከሸፋፍንዎ ከም ዝፈተኑን እቲ ጸብጻብ ኣቃሊዑ። ብዛዕባ እቲ ጉዳይ ናብ FBI ጸብጻብ ምስ ተገብረ እውን በቲ ዶክተር ጾታዊ ዓመጽ ዘጋጠመን ኣብቲ ዝርዝር ቀሪቡ ነይሩ እዩ። እተን ከሰስቲ መብዛሕትአን ናይ ኣሜሪካ ሃገራዊ ኣትሌቲክስ ፕሮግራም ኣካላት ኮይነን ኣብ ሚሽጋን ዩኒቨርሲቲ ኣብ ዝርከብ ናይቲ ዶክተር ክሊኒካዊ ጥዕናዊ ክንክን ዝግበረለን ዝነበረ እየን። እቶም ጸብጻብ ዝተገብረሎም ናይ FBI ዝግባእ መርመራ ክትትልን ኣይገበሩን፣ ንዝምልከቶም እውን ኣይሓበሩን እዩ ተባሂሉ። እተን ናይ ጾታዊ ዓመጽን መጥቃዕትን ግዳያት ኣትሌታት ብኩሎም እቶም ክሕልዉና ዝግብኦም ኣካላት ብኮሚተ ኦሎምፒክ ኣሜሪካ፣ ብጂምናስቲክ ኣሜሪካ፣ ብFBIን ናይ ፍትሒ ትካልን ተኻሒድና ኢና ክትብል ተሸላሚት ወርቂ መዳልያ ኦሎምፒክ ከይላ ማሮኒ ሓቢራ። ቅድሚ 2 ሳምንቲ ናይ ኣሜሪካ ናይ ፍትሒ ቤት ጽሕፈት FBI ነቲ መርመራ ብግጉይ መንገዲ ሒዝዎ ንዝበሎም ክልተ ኣባላት FBI ክሲ ክምስርት ወሲኑ ኣሎ። እተን ከሰስቲ እቲ ትካል ብዝፈጸሞ ሸለልትነት ብሳዕቤኑ ዝወረደን በደልን ልዕሊ 1 ቢልዮን ዶላር ካሕሳ ክኽፈለን እየን ሕቶ ዘቕርባ ዘለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።